ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብ ሒዘ መፅአ ዘለኹ እምበኣረይ ክልተ ዓይነት ኣሰራርሓ ናይ መግቢ ክኾን እየን። እታ ሓንቲ ንቁርሲ ንጣዕሞት ትኾነና ክትከውን እያ። እታ ሓንቲ ድማኒ ዲዘርት ማለት እዩ፣ ድሕሪ መግቢ ወይ ድማ ንቁርሲ ቡን ትኾነና ወይ እውን ምስ ሻሂ ትኾነና ማለት እዩ። ኣዝየን ጥዑማት እየን፣ ክትፈትወን ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። እታ ቀዳመይቲ ንሰርሓ እምበኣረይ እታ ንቁርሲ ወይ ንጣዕሞት ድበልናያ ማለት እዩ። ንዓኣ ደድልየና ጻባ ከድልየና እዩ፣ ርግኦ፣ ሕሩጭ፣ እንቃቑሖ፣ ቤኪንግ ፓውደር፣ ቫኒላ፣ ሽኮር ከድልየና እዩ። ዓቐን ኣብ ዲስክሪፕሽን ባክስ ወይ ድማ ኣብቲ ናይ መጀመርታ ኮመንት ክገድፈልክን እየ፣ ወይ ድማ ኣብዚ ስክሪን ኣለክን ስክሪንሻት ጌርክን ክትወስድኦ ትኽእላ ማለት እዩ። መጀመርታ እምበኣረይ ነቲ ርግኦን ምስቲ ጻባ ክንሕውሶ ኢና፣ ወይ ድማ ርግኦ እንተ ደኣ ደይደለና ማለት እዩ ወይ ተደይብልና፣ ብራሕ ክንገብር ንኽእል ኢና። 2.5 ኩባያ ጻባ ተጠቂምና፣ ለሚን ወይ ኣቸቶ ጽሙቕ ኣቢልና ሓንሳብ ብጎኒ ነጽንሖ። ከምዚ ብተኽተኽ ምስ በለ ድማኒ ክንጥቀም ንኽእል ኢና ማለት እዩ። ወይ ድማ ከምዚ ኣነ ዝገበርኩ ድማኒ ርግኦን ጻባን ብሓንሳብ ሓዋዊስና ማለት እዩ ክንጥቀም ንኽእል ኢና። እምበኣር ነቲ ርግኦን ጻባን ብሓንሳብ ድሓወስኮ ኣብ ሓደ ዕሙቕ ዝበለ ሸሓኒ ንመስርሒ ዝኾነኒ ማለት እዩ ገይረ ኣለኹ። ቀጺለ እንቃቑሖ ገይረ ኣለኹ፣ ከምኡ ድማ ቫኒላ ማለት እዩ። ኣብዚ ቫኒላ ሹገር እየ ተጠቂመ ዘለኹ፣ ቫኒላ ፈሳሲ እውን ክንጥቀም ንኽእል ኢና። ቀጺለ ሽኮር ገይረሉ ኣለኹ። ነዚአን ብሓንሳብ ኣጸቢቐ ክሓዋውሰን እየ። ቀጺልና እምበኣረይ ነቲ ሕሩጭ ደዳለናዮ ማለት እዩ። ጨውን ቤኪንግ ፓውደርን ኣብኡ ሓዊስና ብሓንሳብ ምስቲ ሕሩጭና ክንሓዋውሶ ኢና። መጀመርታ ኣብቲ ክንሕውሶ ከለና ክቐለልና ማለት እዩ። ቀጺልና ብማንካ እንዳገበርና ኣብቲ ኣቐዲምና ኣዳሊናዮ ዝነበርና ናይ ጻባን እንቃቑሖ ርግኦ ሕውስዋስ ማለት እዩ ኣብኡ ክንገብር ኢና። ኣብዚ ዘይቲ ኣየድልየናን እዩ፣ ርግኦ ስለ ዝተጠቀምና እቲ ርግኦ እኹል ናቱ ዘይቲ ስለ ዘለዎ ማለት እዩ። ነዚ ክንሰርሕ ከለና ኣየድልየናን እዩ። ብጣዕሚ ኣዝዩ ፎኪስ እዩ ዝወፅእ፣ ዘይቲ ደይብሉ ከማን ኣይመስልን እዩ። እዚ ከም ሕሳብ መቕሊል ዓይነት እዩ ድኸውን። እቲ ቢሖቕ ኣይንለውሶን ኢና ወይ ተሪር ቢሖቕ ኣይከውንን እዩ። ከምዚ ኣብዚ ቪድዮ ትሪኦ ዘለኽን ኣዝዩ ቅጥን ዝበለ ማለት እዩ። ከም ናይ ኬክ ደይኮነ፣ ካብ ናይ ኬክ ቁሩብ ሕፍስ ዝበለ፣ ኣብዚ ትሪኦ ኣለኽን ምጥጥ ዝብል ዘሎ ከምኡ ዓይነት ክኸውን ኣለዎ። ከም ናይ ኬክ ወለል ዝብል ክኸውን የብሉን። ከምዚ እምበኣረይ ኩለን ሓዋዊሰ ምስ ወዳእኹን ትሪኦ ኣለኽን ነቲ ቢሖቕ። ሕጂ ምብኳዕ ኣየድልዮን እዩ፣ ቀጥታ ክንገብሮ ኢና ማለት እዩ። ኣብ ባዴላ ዘይቲ ክንገብር ኢና። ዕሪና ኣይንመልኦን ኢና፣ ቁሩብ ዘይቲ ኢና ክንገብር ጥራሕ፣ ነቲ ተኣሽሙ ቁሩብ ዘብለልና ማለት እዩ። ነቲ ባዴላ ቁሩብ ድሽፍኖ፣ ዕርዩ ደይኮነ ማለት እዩ። ቀጺለ ኣነ ኣብዚ ተጠቂመሉ ዘለኹ ማንካ መውፅኢ እዚ ናይ ኣይስክሬም እዩ። ማንካ ኖርማል ናይ መብልዒ ሩዝ እውን ክንጥቀም ንኽእል ኢና፣ ከከም ዝደለናዮ ዓቐን ጌርና ክንገብሮ ንኽእል ማለት እዩ። ኣነ ኣብዚ ከምዚ ዓቐን ገይረ ኣለኹ፣ በቲ ናይ ኣይስክሬም ቁሩብ ጎደሎ ማለት እዩ። ከምዚ እንዳገበርና ድማኒ የቐልልና ማለት እዩ እቲ ስራሕ። ከምዚ እምበኣረይ እቲ ዘይቲ ህድእ ድበለ ስለ ዘሎ ዕርዩ ረሲኑ እንተ ደኣ ኮይኑ ዘይትና እቲ መቕሊልና ውሽጡ ኣይክበስልን እዩ። ህድእ ድበለ እንተ ደኣ ኮይኑ ግን ግዜ ይረክብ ማለት እዩ፣ ቀስ ኢሉ ክበስል። ከምዚ ትሪኦ ዘለኽን ድማ ቀስ ኢሉ በሲሉ ማለት እቲ ዘይቲ እንዳረሰነ ምስኡ እንዳበለ ማለት እዩ። ከምዚ ገይረ እምበኣር ብናይ ክልተ ማንካ ወይ ፋርኬታ ሓገዝ ከዓኒ ክግልብጦ እየ። ምኽንያቱ ሓፍ እንዳበለ እንዳበሰለ ክኸይድ ከሎ ይንፋሕ ስለ ዝኾነ መሓገዝ የድልየና እዩ። ከምቲ ኣቐዲመ ዝበልኩን እቲ ሓዊ ህድእ ዝበለ እንተ ደኣ ኮይኑ ዕድል ይረክብ ማለት እዩ እቲ ውሽጢ ክበስል። እንተ ደኣ ሓዊ ዕርዩ ረሲኑ ኣሎ ኮይኑ ግን ውሽጡ ከይበስል ይኽእል እዩ። ኣብዚ ክንጥንቀቕ ኣለና። ከምዚ እምበኣረይ ንኹለን ከምኡ እንዳገበርኩ ከብስለን እየ። እዚ ግዜ ኣይወስድን እዩ፣ ቁልጡፍ እዩ። ከም መቕሊል ከሎ ግን ከምቲ ብኩዖ ንገብሮ ማለት እዩ። ኣብኪዕና፣ ግዜ ይወስድ እዩ፣ ቁሩብ ክበኩዕ ንገድፎ ኢና። እዚ ግን ኣብኡ ከሎ ቀጥታ ንገብሮ ማለት እዩ። ቅጥን ዝበለ ኮይኑ እቲ ቢሕቑ ኣዝዩ ፎኪስ፣ ኣዝዩ ጥዑም እዩ። ቆልዑ ድማኒ ኣዝዮም ይፈትውዎ ማለት እዮም። ናይቲ ቫኒላ ዘለዎ ድማኒ ኣዝዩ ጥዑም ጨና እዩ ዘለዎ፣ ደስ ዝብለካ እዩ። ከምዚ ድማኒ ንኹላተን ከምኡ እንዳገበርና፣ ቀስ እንዳገበርና ከነብስሎ ኢና ማለት እዩ። ከምቲ ድበልኩኽን ቀጺለ እምበኣረይ ንዕኡ ኣነ እዚ ንቁርሲ እየ ተጠቂመሉ። ቀጺለ ንዕኡ መባልዕቲ ድኾኖ ማለት እዩ። መዓር ክገብር እየ፣ መልመላታ ከምኡ ዓይነት ማለት እዩ። ከምዚ ንቁርሲ ንጥቀመሉ። እዚ ድማ ክሪም ቺዝ ማለት እዩ። ከም ዝደለናዮ ጌርና፣ መዓር ጥራሕ ድዩ ወላ ጥርሑ እውን ይብላዕ እዩ። ብጣዕሚ እዩ ጥዑም። ግድን ኣይኮነን መባልዕቲ ክደሊ። ብዙሕ ሽኮር ስለ ዘይብሉ ከማን ደስ እንዳበለካ ኢኻ ትበልዖ። እዚ ቀይሕ ድማ መልመላታ ማለት እዩ፣ ጥቓ ክሪም ቺዝ ዘሎ። እዚ ከዓኒ ናይ ተምሪ መልመላታ ማለት እዩ። እዚ ጽልም ኢሉ ድገብሮ ዘለኹ ማለት እዩ። ከምዚ ድማኒ እዚኣ ከምዚኣ ገይረ ንቁርሲ ቀሪበያ። ኣዝዩ ጥዑም እዩ፣ ክትፈትዎ ኢኽን። እንተ ደኣ ፈቲንክኖ ኣብ ኮመንት ጸሓፋለይ ኢኽን። ንኹላትኩም ደገፍተይ ድማኒ ከመስግነኩም እደሊ። ነቶም ሓደሽቲ ድማኒ ዌልካም ዌልካም ብለኩም። ነዚ ቪድዮታት ድማኒ ሼር በልዎ ኢኹም፣ ካልኦት ኣሕዋት ክበጽሖም ማለት እዩ። ከምዚ ትርእይዎ ዘለኹም ከዓኒ እዚ ብጣዕሚ ፎኪስ እዩ፣ ውሽጡ ትርእይዎ ኣለኹም። ኣዝዩ ፎኪስ እዩ፣ ብጣዕሚ እዩ ደስ ዝብለካ። ናይቲ ርግኦ ዝተጠቀምናሉ ከማነይ ነቲ ውሽጢ ብጣዕሚ ጻዕዳ ሕብሪ እዩ ዝህቦ። ከምዚ ጻዕዳ ነገር እዩ ዝኸውን። ከምዚ ድማኒ እዚኣ ንቁርሲ ተቐሪባ ኣላ ማለት እዩ። እዛ ካልኣይቲ ድገበርኳ ድማኒ ብካራሜል ገይረ ድስራሕኳ ናይ ቺዝ ኬክ ማለት እዩ። እዚኣ ድማ ኣዝያ ጥዕምቲ እያ፣ ብፍልይ ዝበለ ጌርና ክንሰርሓ ኢና ማለት እዩ። ንዓኣ ደድልየና እምበኣረይ ክልተ እዚ ናይ ክሪም ቺዝ ማለት እዩ። እዚ ፊላደልፊያ እየ ተጠቂመ ዘለኹ፣ ክልተ ከምኡ ተጠቂመ ኣለኹ፣ ክልተ ፓክ። ከምኡ ድማ ብሽኮቲ ናይ ሻሂ ማለት እዩ፣ ብዙሕ ሽኮር ደይብሉ ኣብኡ ከሎ ከምዚ ከድልየና እዩ። ካራሜል ክንጥቀም ኢና፣ ቫኒላ፣ ቡን፣ ኔስካፈ ማለት እዩ፣ ሽኮር፣ ሄቪ ክሪም ከድልየና እዩ፣ እዚ ሄቪ ዊፒንግ ክሪም ማለት እዩ። በዚአን ጌርና ኢና ክንሰርሖ። መጀመርታ እምበኣረይ ነቲ ክሪም ቺዝ ኣዳሊነ ዘለና ናይ ፊላደልፊያ ንክልተ ተጠቀምኩ። ኣብቲ ዕሙቕ ዝበለ ሸሓነ ገይረ ክወቕዖ እየ ብናይ መውቅዒ እንቃቑሖ ማለት እዩ። ቁሩብ ፍኹስ ምስ በለ ድማኒ እቲ ሄቪ ክሪም ክገብረሉ እየ። ንዕኡ ገይረ ድማ ነቲ ካራሜል ክገብሮ እየ። እዚ ኣብ ገዛ እውን ክንገብሮ ንኽእል ኢና። ኣነ ተጠቂመሉ ዘለኹ ግን እዚ ናይ ደገ ማለት እዩ። ርብዒ ኩባያ ተጠቂመ። ንዕኡ ምስኡ ኣጸቢቕና ምስ ሓዋወስናዮ፣ እንተ ደኣ ክንውስኽ ደሊና ፍርቂ ክንገብሮ ንኽእል ኢና። ኣነ ግን ርብዒ ይኣኽለኒ ኢለ ማለት እዩ። ቀጺለ ሽኮር ገይረሉ ኣለኹ፣ ቫኒላ ተጠቂመ ኣለኹ። ነዚአን ብሓንሳብ ኣጸቢቐ ክሓዋውሰን እየ። ኩሉ ከም ተሓዋወሰ ምስ ኣረጋገጽኩ፣ እኹል ሽኮር ከም ዘለዎ ምስ ኣረጋገጽኩ እምበኣረይ፣ ንዓይ እዚ እኹል ኮይኑ ተሰሚዕኒ ኣሎ። እንተ ደኣ ዝያዳ ካራሜል ደሊና ድማ ከምቲ ኣቐዲመ ዝበልኩም ካራሜል ካብቲ ክንውስኸሉ ንኽእል ኢና፣ ወይ ድማ ሽኮር ክንውስኽ ንኽእል ኢና። እዚ ግን ንዓይ ሰለስተ ማንካ ሽኮር ተጠቂመ ኣለኹ፣ ይኣክል እዩ። ቀጺለ እምበኣረይ፣ እዚ ከዓኒ ናይ ቡን መእለኺ ዝኾነና ነቲ ብሽኮቲ ማለት እዩ። ፍርቂ ኩባያ ማይ ውዑይ፣ ሓደ ማንካ መብልዒ ድማኒ ሽኮር ገይረሉ ኣለኹ፣ ከምኡ ድማ ኔስካፈ ቡን ማለት እዩ። እዚአን ብጎኒ ክገብረን እየ። እዚ ከዓ እቲ ብሽኮቲ ናይ ሻሂ ማለት እዩ። እዚ ድማኒ 8 ኢንች ናይ ፎርኖ ባዴላ ማለት እዩ። ፓርችመንት ፔፐር ገይረሉ ኣለኹ ንምውፅኡ ክቐለለይ። ከምዚ እንዳገበርኩ እምበኣር ነቲ ብሽኮቲ ኣብቲ ቡን እንዳኣለኽኩ ክሰርዖ እየ። ቀጺለ ነቲ ፍርቂ ቀፂለ እምበኣረይ ካብቲ ፍርቂ ደደለናዮ ናይ እቲ ክሪም ማለት እዩ፣ ክሪም ቺዝ ኣብ ልዕሊኡ ክንገብሮ ኢና። ከምዚ ጌርና ድማኒ ነቲ ብሽኮቲ ኣፀቢቕና ክንከድኖ ኢና። እንተ ደኣ እዚ ኣብ ንእስ ዝበለ ሸሓነ ደሊና እውን ሰለስተ ክንደራረቦ ንኽእል ኢና ማለት እዩ። ቀፂለ ኣነ ካልኣይ ብሽኮቲ ክገብር እየ። ዝበዝሕ ግዜ ቺዝ ኬክ ክስራሕ ከሎ ነቲ ብሽኮቲ ተጣሒኑ ብታሕቲ እዩ ድኸውን። ኣነ እዚኣ ቁሩብ ፍልይ ዝበለት ገይረ እየ ሰሪሐያ። ከምቲ ዝበልኩኹን ኣብ ንእስ ዝበለ ሸሓነ እንተ ደኣ ጌርናዮ ድማኒ ሰለስተ ክንከይድ ንኽእል ኢና ንላዕሊ፣ ሳልሳይ ብሽኮቲ ክንገብር ንኽእል ማለት እዩ። እዚ ግን ክልተ ይኣኽለኒ ስለ ዝበልኩ ማለት እዩ። ከምዚ ከዓ እተን ዝተረፋ ብላዕሊ ፅቡቅ ጌርና ሸፊንና እዚኣ ኣብ ፍሪጅ ከነእትዋ ኢና ክትዝሕል እያ። ኣነ ኦቨርናይት ገዲፈያ ኣለኹ። ንፅባሒቱ እምበኣረይ ኣብ ፍሪጅ ዝሒላ ኩሉ ወላ እቲ ብሽኮቲ ጣዕሚ ናይቲ ቺዝ ኬክ ወሲዱ ኣሎ። ከምዚ ከዓኒ ካብቲ ሸሓኒ ኣውፅኤ እቲ ፓርችመንት ፔፐር ይሕግዘካ እዩ ሓፍ ኣቢልካ ከተውፅኦ ማለት እዩ። ካካዎ ብላዕሊ ገይረላ ኣለኹ። ከምዚ ከዓኒ ሬዲ ኮይና ኣላ ማለት እዩ። ራዝቤሪ ገይረ ድማኒ ከምዚ ሸሊመያ ኣለኹ። ከምዚኣ ድማኒ ተዳልያ ኣላ ማለት እዩ። ኣዝያ ጥዕምቲ እያ። ብሕልፊ ዲዘርት ንዝፈቱ ሰብ ብጣዕሚ ጥዕምቲ እያ፣ ምስ ቡን ወይ ድማ ምስ ሻሂ ማለት እዩ። ከምቲ ንፈልጦ እውን ቆልዑ ሽኮራዊ ነገር ይፈትዉ እዮም። ኣይኣብይኹምን እዮም ምብላዕ ማለት እዩ። ከምዚ ከዓኒ እዚኣ ተዳልያ ማለት እዩ። ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኹሞ ክትኮኑ ተስፋ እንዳገበርኩ፣ ናብ ካልኦት ኣሕዋት ክበፅሕ ድማ ሼር በልዎ ኢኹም። ንዓይ ድማ ላይክ ኣይትረስዑን ኢኹም። ብዙሕ ላይክ እንተ ደኣ ረኺቡ እቲ ቪድዮ ድማኒ ናብ ብዙሕ ይዝርግሖ ማለት እዩ ዩቱብ። ከምኡ እንተ ደኣ ጌርኩም ድማኒ ቻነልና ንክትዓቢ ትተሓባበሩና ማለት እዩ። እምበኣረይ ክሳብ ብካልእ ቪድዮ ዝመፀኩም ንኩላትኩም ኣብ ዘለኹሞ ሰሰናዩ።